ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ጽቡቅ ክትህልዉ ተስፋ ገብር። ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ደቂ ነጋውስ። ሕጂ ከዓ ናይ ፍርሒ ኢለ ኣምፅየ ኣለኹ። ፍርሒ ሕጂ ንኣብነት ፍርሒ እንታይ እዩ? እንታይ ጥቕሚ ኣለዎ? እንታይ ጉድኣት ኣለዎ? ከመይ ጌርና ኸ ክንርድኦ ንኽእል? ፍርሒ ካብኡ ተረዲእና ካብኡ ወይ ክንወፅእ ወይ ከዓ ምስኡ ክንሰርሕ ኢለ እየ እዚ ኣምፅየ ዘለኹ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ሕጂ ፍርሒ ሕማቕ ኣተሓሕዛ ሓንጎል እዩ። ፍርሒ ሕማቕ ኣተሓሕዛ ሓንጎል እዩ። ዓው ክብል ክፍትን እየ፣ ምኽንያቱ እዚኣ ሞባይለይ እቲ ከምታ እቲ ናይ መጉልሒ ዝገብረሉ ዝነበርኩ ኣይወስድን እዩ። ለዊጦሞ እዮም። እቲ ፖይንት ዝነበረ ሕጂ ከምዚ ጽፍፍ ዝበለ ኮይኑ፣ ዋላ ሄድፎን ጌርካ ከማ ክትሰምዓላ ኣይትኽእልን። ብዝኾነ ብዝከኣለኒ መጠን ነቶም ዓው በሉ ትብሉኒ፣ ይቕሬታ ክሰምዖ ድምፀይ ዘይትኽእሉ፣ ምኽንያቱ ሓቆም እዩ። ሓንሳብ ሓንሳብ ድሕን ቀስ ኢሉ ወይ ካልእ ደርፊ ወይ ካልእ ድምፂ ድሕን ኣለዎ ክትሰምዖ ትደሊ፣ ድሕን ብስነ ስርዓት ዘይሰማዕካዮ ደስ ኣይብለካን እዩ። ስለዚ ይርድኣኒ እዩ። ስጋብ እቲ ንዓይ ዝፈትዎ ዝመስለኒ መጉልሒ ድምፂ ዝረክብ፣ ዝገዝእ ማለት እዩ፣ ዝረክብ እዚኣ ደስ ትብለኒ ኢለ ደይመንዋ ነገር ስጋዕ ንዓ ዝረክብ፣ ተፀመሙኒ። ፈትወኩም እየ። ኣብ ሄድፎን ጌርኩም ክሰምዕዎ ፈትኑ። ሕጂ ፍርሒ እንታይ እዩ? ፍርሒ ኩሉ ግዜ ከምዚ ቁፅሪ 8 ጎቦ ግበሮ። ኩሉ ግዜ ዝደጋገም ኣሎ። ድሕን ኣብኡ ኣቲኻ ሒዙካ ይኸይድ። ኦኬ፣ ከም ሓሳብ፣ ኦኬ፣ ኤነርጂ እዩ፣ ሓይሊ። ኣነ ነጊረኩም እየ፣ ንሕና ኤነርጂ ኢና፣ ስጋ ለቢስና ኣብዚ ዓለም ንፍተን ኢና። ኦኬ፣ እቲ ስጋ ናይ መሬት፣ እቲ ብርሃን፣ እቲ ኤነርጂ፣ እቲ ሶል ናይ ፈጣሪ ንብሎ ማለት እዩ። ኣነ ከምዚ ዝብለኩም ኩሉ ግዜ ፀሓይ ኤነርጂ ስለ ተበና፣ ቀደም ከማን ድሕን ንእሽተይ ካብዚ ሃይማኖታት ድሕር ኢልና፣ እሱ እዩ። ብዝኾነ ናይ ፍርሒ እንዲ፣ ፍርሒ ንሕና ክንዓቢ ከለና ዝተኣከበ ነገር እዩ። ሕንጉጉ ከይመፀካ፣ እዚኦም ከይመፁኻ፣ እዚኦም ምስ ከማን ኣይኮኑን፣ እዚኦም፣ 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 እዚኦም ካብ ብንእሽተይ ስጋዕ ንዓቢ፣ ስጋዕ ንኣርግ፣ ስጋዕ ንመውት ምሳና። ኦኬ፣ ግን ከመይ ጌርና ነለልዮ? ከመይ ጌርና ናብ ረብሓና ንልውጦ? ኦኬ፣ ፍርሒ ኣብ ርእሲ ዝተኣከበ ክንዓቢ ከለና እዩ። ባዕልና ዝፈጠርናዮ ዘይረአ ነገር። እዚ ሕጂ ክብለኩም ፀናሕኩ፣ ባዕልና ዝፈጠርናዮ እዩ። ኦኬ፣ ዋላ ሓደ ነገር ቀው ኢልካ ድሕን ርኢኻ ብሓንጎልና ስለ ዝኾነ ኩሉ ነገር ዝፍጠር፣ እዚ ካልእ ኩሉ ንሕና ዝሰራሕናዮ እዩ። ኢንፋክት፣ ኦኬ፣ ከምኡ እዮም ዝብልዎ። ስለዚ ንሕና ክንስተውዕል ዘለና ፍርሒ ቀዋሚ ይኮነን፣ ይመፅእ ይኸይድ እዩ ከዓ፣ ይመፅእ ይኸይድ። ግን ንሕና ድሕን ስዒብናዮ፣ ኦኬ፣ ንዓና ይቋፃፀረና፣ ብዙሕ ነገራት። ፍርሒ እንዳዓበየ እንዳዓበየ ክኸውን ከሎ ኣንግዛይቲ ይኸውን፣ ዲፕሬሽን እንዳገደደ ስጋብ ሜንታል ሄልት ኢሹ ይብፃሕ። ናይ ኣእምሮ ፀቕጢ፣ ስሕታትን የብፅሓና ማለት እዩ። ኦኬ፣ ግን ኣነ ክዛረብ ደልየ ዘለኹ ሕጂ ፍርሒ ከመይ ጌርና እዚ መዓልታዊ ፍርሒ ንሪኦ ዘለና ማለት እዩ። እዚ ንዓና ንኤርትራውያን ንደቂ ነጋውስ ከማነይ ዓጊትና ዘሎ ንቕድሚት ከይንኸይድ። ኦኬ፣ ፍርሒ ብብዙሕ ዓይነታት እዩ። እቲ ሓደ ከይሓልፈካ፣ እቲ ሓደ ናትካ ዝሰራሕካዮ ከይወስደልካ፣ በብዓይነቶም ፍርሒ እዮም ዘለዉ። ኦኬ፣ ሕጂ ንእሽተይ ክንክፍክፍክፍ ከብሎም እየ ንዓና ዘድልየና ደቂ ነጋውስ። ሕጂ ኣብ ዓለም እንታይ ኣሎ ድሕን ኢልና፣ ሕጂ ሰፕተምበር 29 ኢና ዘለና መስለኒ። ሕጂ 28 ነይሩ፣ 29 ሰፕተምበር ኣለና፣ 2021። ሕጂ እንታይ ይካየድ ኣሎ? ዳርጋ መሬት ባዕላ በቲ ተንድድ፣ በቲ ማይ፣ በቲ ገለ ክትፅሪ ቀንያ። ኦኬ፣ ክለንዚንግ ክትገብር። ሕጂ ሰብ ከዓኒ እንዳተባራበረ ሰብ ይኸይድ ኣሎ፣ እንዳነቕሐ። እንታይ እዮም ዝገብሩና ዘለዉ እዚኣቶም? እንታይ እዮም ዝወግኡና ዘለዉ? እንታይ እዩ ኮይኑ ኢሉ? ሕጂ ኣብ ብዙሕ ናዕብታት ይግበር ኣሎ። ኣብ ኩሉ ሰብ ይነቅሕ ኣሎ። ዋላ ኣብ ኤርትራውያን ከማን ነንሕዶም ኤርትራን ክተሓቋፉ ጀሚሮም። ህቲ፣ ኦ፣ እንታይ እዩ ዝኸውን ዘሎ? ንምንታይ ኣነ ንሓወይ ኣሕሊፈ ዝህቦ? ምስ መን እንዳበለ ሰብ ዓይኑ፣ ንሕና ሽፍት ንገብር ኣለና ኢለኩም ምሽ? ሰብ ሽፍት ካብ 3D ናብቲ ሓምሻይ D ዳይሜንሽን ኣጠማምታ፣ ኦኬ፣ ናብኡ ሓፍ እንዳበለ ኩሉ ሰብ የጣይቅ ኣሎ። ብጥዕንኡ የጣይቅ ኣሎ፣ ብከባቢኡ ይጣይቅ ኣሎ፣ ብስርሑ ይጣይቅ ኣሎ። መን እዚ፣ መን እቲ፣ ኣነ ንምንታይ ነዚ ዝፀልኦ፣ እዚ ኸ ንምንታይ እዩ ንዓይ ከምዚ ኮይኑ ድብለሉ ግዜ ኢና በፂሕና ዘለና። ኣብ ኩሉ ሕጂ ንኣብነት ኣብ ኣውስትራልያ ማዕዶ ዲሞንስትሬሽን ይግበር ኣሎ። እዚ ቫክሲኔሽን እታ ቀንዲ ዳዓፀወትና ንሙሉእ ዓለም ሓደ ገይሮም ዳዓፀውና ማለት እዩ። እዚኣ ኳረንቲን ዝገበርናያ እንድያ፣ እታ ተዓፀናያ 2 ዓመት ኮይኑ ሕጂ፣ ኩሉ ሰብ ተወጊኡ። እቲ ተወግኦ የጣራጥሮም ኣሎ። ኦኬ፣ እዚ ኩሉ ብዙሕ ነገራት እዩ። እንደገና ኸ ኩሉ ህይወቶም ሙሉእ ድዮም ክውግኡ? ኦኬ፣ ንሕና ኣብ ዓቢ እስር ቤት እንዲና ዘለና። ኦኬ፣ ሕጂ እቲ ናይ ፍርሒ ኸ እዚ እንደገና ግን እዩ ዘሎ፣ ምፍላጡ ጽቡቅ እዩ። ሰብ ፈሊጥዎ ክበራበር ጀሚሩ። ሕጂ ዋው ከጣይቕ ጀሚሩ ክብለኩም ኢለ ደቂ ነጋውስ። እዚ ንዓይ ድመስለኒ ዘሎ እቲ ኣውሳይ ዋላ ኣብ ኩሉ ኣለዉ። ግን ካካያት ከዓኒ ደሳውሩ ኣለዉ፣ ዕሱባት ንወለዶታት ዝተዓሰቡ ኣለዉ ከዓኒ ጥራሕ እንዳሳወሩ ክነብሩ ዝደልዩ። ሕጂ ግን እታ ሽጣራ ተገጢመ እያ፣ ኩሉ ነገር ሰብ እንዳተረድኦ፣ እቲ ወገን ድዩ ናይ ሃይማኖት ድዩ ናይ ገለመታት ኣይግድሾን ኣሎ። ሕጂ ከም ሰብ መጠን ከመይ ገይረ ነበር ዝብል እዩ ደሎ ኮይኑ ይስምዓኒ ንዓይ። ዋላ ሕብሪ ዋላ ገለ እንዳተረድኦም እዩ ሰብ ዝኸይድ ዘሎ ይብል። ስለዚ እቲ ካብቲ ናይ ኣኒማሊስቲክ ወይ ከዓ ናይ እንስሳ ጠባይ ወፂኡ ኣብ ሕልና ወይ ከዓ ካብቲ ናይ መፅሓፍ ቅዱስ ናይ ሃይማኖት ናይ ቁርኣን ናይ ወሬቨር እቶም ካልኦት ዘሎ ካብኡ ወፂኦም ሰብ ሰብ እዩ ድብሉሉ ሰዓት መፂኡ ኢለ ይኣምን። ኦኬ፣ ሕጂ ኣብ ናይ ፍርሐይ ክምለስ ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ ከዓ። ግን ኣብ ቅድሚ፣ ኦኬ፣ ሕጂ ንኣብነት ፍርሒ የለን ኢሉዥን ገለ ሓሳብ እዩ ክብለኩም ከሎ ንሕና ድሓሰብናዮ ግን ኣሎ። ሓንሳብ ሓንሳብ ከዓኒ ሕጂ ገጅፍ ሰብኣይ ድሕን ኣብዚ ምፅእ ኢሉ ብዝቐድመይ ንዓይ ካርመኒ ደልዩ ናይ ብሓቂ ፍርሒ ኣላ ኣብዚኣ። ኦኬ፣ ወይ ክበኣሶ እየ ወይ ክሃድም እየ ወይ ክመክኽ እየ። እዚ ፍላይት፣ ፍራይት፣ ፍላይት፣ ፍላይት፣ ፍራይት፣ ፍላይት፣ ፍሪዝ ዝብሎ ነገር ኣሎ። ወይ ከዓኒ ከመይ ይፍለጥ ከም ፍራይት ኦፍ ፍላይት ዝበሃል ኣሎ። ወይ ፋይት ኦፍ ፍላይት፣ ወይ ትበኣስ ወይ ትሃድም ወይ ትመክኽ። ኦኬ፣ ኣውቶማቲክሊ ናትና ቦዲ ከምኡ ይኸውን እዩ። ኦኬ፣ ይኸውን እዩ። ኣነ ከማን ቀረባ ግዜ እዚኣ ነገር እዚኣ ኤክስፔሪንስ ገይረያ ኣለኹ። ብድኾነ ግን ኣብ ቅድሜኻ ከምዚ ዝበልኩኹም ኣብ ቅድሜኻ ደው ዝበለ ፍርሒ ሓደጋ ፍርሒ እዩ። ወይ ንሃድም እዛ ዝበልኩኹም ንመክኽ ወይ ከዓኒ ንበኣሶ። ኦኬ፣ እቲ ናቹራል ፈጣሪ ዝሃበና ወይ ከዓ ንሕና ዲቨሎፕ ዝገበርናዮ ንኽንደይ ዓመታት ማለት እዩ። ኦኬ፣ ፍርሒ ከምዚ ተተረኸበ ኸ ከምዚ ክኸውን እዩ ኢልካ ትጭነቐሉ እዩ ኣብ ርእስና። ኣብ ርእስና እዩ መብዛሕትኡ ግዜ ንጭነቐሉ፣ ኣብ ርእስና እዩ። ከምዚ ተተረኸበ ኸ ከምዚ ኸ ከምዚ ዋላ ሓንቲ እኮ የለን። ባዕልኻ ቀላሲ ባዕልኻ ስለ ዝኾንካ እቲ ፍርሒ ዝፈጠርካዮ ወይ ባዕልና ወይ ባዕልኺ ባዕልና ክብል ባዕልና ስለ ዝፈጠርናዮ ባዕልና ከማን ክንቅልሶ ንኽእል ኢና። ምክንያቱ ንሕና ፈጠርቲ ኢና። ኦኬ፣ ንሕና ፈጠርቲ ኢና። ተደሊና ሓንጎልና ጨኒቕና ክንፍርሖ ንኽእል ኢና። ኖ ኢልካ ከዓኒ ብላዕሊ ክትወፅእ ትኽእል ኢኻ። እቲ ዘሎ ዲል ትገብሮ ፈሪሕካ ፈሪሕካ፣ ምክንያቱ ዋላ ሓንቲ ካልእ ነገር ትገብሮ ነገር ስለ ዘየለ unless you deal with it። ሕጂ ንኣብነት ሓንጎል ድሕን ኮይኑ እዚ እንታይ ምፅእ ኪድ ምፅእ ከምዚ ነገር ፅፍዕ ዘብለካ መፅዩ መፍርሒ ነገር ፅፍዕ ዓብ ኢልካ እዩ ድኸይድ። ሕጂ ድሕን ሒዝካ ምስኡ ኸድካ ምስኡ ኸድካ ምስኡ ኸድካ ንስኻ ግዜኻን ነብስኻን ይብል ሚዳኻ ማለት እዩ። ድሕን እዚ ካበይ ድመፅእ ኢልካ ኣጣይዕካ እዚ ኣነተይ ኣይሓብሮን እየ ክትብል ክትክእል ኣለካ። እስኻ ዝለዓልካ፣ ምክንያቱ እስኻ ፈጣር ስለ ዝኾንካ፣ ንሕና ፈጣራ ስለ ዝኾንና፣ ንሕና ዝለዓልና ካብቲ ፍርሒ ክንከውን ኣለና። ማዕታን ቻለንጅ ክንሓልፎ ተደኣ ኮይንና እሱ ሒዙና ስጋብ ከም ድበልኩም ግራጁዋሊ ግራጁዋሊ ናብ ሕማቕ ቦታ ኣብቲ ደይኮነ፣ ንሕና ከም ሰብ መጠን ሙሉኣን ብምስሊ ፈጣሪ ተፈጠርና ሙሉኣት ከምቲ ግቡእና ክንከውን ኣይንኽእልን ማለት እዩ። ኦኬ፣ ድሕን ኣብ ሓንጎል ድምፆ ከዓኒ ኣብኡ ተመልአ ከዓ ካብ ኣተዓባብያኻ ካብ ብዙሕ ነገራት እዩ ክንመፆ ኢና ደቂ ነጋውስ። ኦኬ፣ ኦኬ፣ ኩሉ ባዕልና ዝፈጠርናዮ ከምዚ ክብሎ ፀናሕኩ እዩ። ኣብ ዝፈራሕ ሕጂ ንኣብነት ኣባና ይብሉ ምሽ ካብ ዝፈራሕክዋ ከይወፃኹ ከለኹ ምሽ ይብሉ፣ ካብ ዝፈራሕክዋ ከይወፃኹ። ምክንያቱ መብዛሕትኡ ግዜ ንሕና ፈጣራት ኢና። ድሕን ንሕና ቀውታ ኣብኡ ኣለና it happen ይመፅእ እዩ። ኦኬ፣ እቲኦም ማኒፌስቴሽን ትፈልጡ ከምኡ እዩ። ኦኬ፣ ንሕና ፈጠርቲ ኢና። ማኒፌስት ክንገብር ንኽእል ንፅቡቅ ጥራሕ ዘይኮነ ንሕማቅ፣ ንሕማቅ ጥራሕ ዘይኮነ ንፅቡቅ። ዋላ ኣብዚ ዝሓሰብናዮ ከማኒ ኣብ ካልእ ቦታ ማኒፌስት ክንገብሮ ንኽእል ኢና። That's why ኦኬ፣ እቲ ሕሰምን መከራን ኣብ ዓለም ዘውርድዎ ከም ጥሜት፣ ሕሰም፣ መከራ ደውርድዎ እቲ ስምዒትና ነተንፍሶ ይኸይድ ምሽ ኣለዉ ከዓኒ ዝዓፅድዎ ንዕኡ ኣለዉ። ብጣዕሚ ብጣዕሚ ሲሪየስ እዩ። That's why ኣባና ፎርጊቭ ዝገብሩ፣ ይቕረ የብልሉ ንሰብ፣ ፅልኢ ኣይደልዩን እዮም፣ ምቕታል ኣይደልዩን እዮም። ምክንያቱ ፈልጡ እዮም እቲ ኮንሲኮንስ። ኤርትራዊ ዓሻ ኮይኑ ኣይኮነን ደቂ ነጋውስ፣ ወይ ከዓ ደንቆሮ ኮይኑ ኣይኮነን። ሕነ ምፍዳይ ዶ ምቅትታል ዶ ገለመለ ደይደሊ፣ ካብ ባዕሉ ተበጊሱ ኣንለስ ተነጊሩ። ኦኬ፣ ምክንያቱ ጥርኑፍ ስለ ዝኾነ ኣብ ሓደ ቦታ ድሕን ጠርኒፍካዮ ግበር ዝበልካዮ ይገብር እዩ። ኦኬ፣ እሱ እዩ። ካልኦት ከዓ ሽዑ፣ ክስታይ ሽመት ይወስድሉ። ዋላ ሓንቲ ደይገበሩ፣ ዋላ ሓንቲ ደይብሎም ኣብቲ መሬት ንዘመናት። ኦኬ፣ እዚ ቨሪ ሲሪየስ እዩ። ግን፣ ቀስቀስ እንዳበለ ክርዳእና ይርዳእና ኣሎ ኢለ ኢኻ ዝኣምን። ደቂ ነጋውስ ይፈትወኩም ኢኻ። ኦኬ፣ ፍርሒ፣ ኦኬ፣ ኩሉ ባዕልኻ ዝፈጠርና የልና ድና። ፍርሒ ኩሉ ሓይልና ይወስዶ፣ ኩሉ ሓይልና እዩ ዝወስዶ። ኤነርጂና ብጣዕሚ እዩ ዝወስደልና ፍርሒ። ኦኬ፣ ኣብ ፍርሒ ድሕን ስዒብካዮ ሓሳብ ኣሎ። ነቲ ፍርሒ ዘጋጅፎ፣ ዘተዓብዮ፣ ዘተዓብዮ፣ ዘተዓብዮ ዓቢ ዝገብሮ ንዓና ስጋብ፣ ከምዚ ኣብ ግመ ዳእተና፣ ከምዚ ኣብ ክላውድ፣ ኣብዚ ግመ፣ ያ፣ ግመ እንዲ ዝበሃል፣ ከም ኣብ ግመ ፅልም ዝበለ ግመ ዝኣተና ከምኡ ሽፍን ኣብለና ካብኡ ክንወፅእ ዋላ ሓንቲ እኮ የለን። ግን ካብኡ ክትወፅእ ሽዑ ብጣዕሚ ዲፊክልቲ ይኸውን። ምክንያቱ ኣብ ሓሳብናስ ኣብ ርእስና ስለ ዝኾነ እቲ ጭንቂ። ኦኬ፣ ኣብ ዝፈራሕ ኢለ እዚ፣ ንዳኸም። ሕጂ መን እዩ ዘዳኽመና ኸ? መብዛሕትኡ ግዜ ዋላ ቆልዑት፣ ኦኬ፣ ብዙሕ ቴሌቪዝዮናት ድሕን ርኢና ንርኢ ኢና፣ ሚድያታት። ሕጂ ምስቲ ንሪኦን እቲ ቅድሚ ሕጂ ዝረኣናዮን ናይ ቀደም ዘለና መመረ ኣምፅኡ ይርብሸና እዩ። ኦኬ፣ ሓንሳብ ሓንሳብ እሲካ ሕዝን ትብል፣ ሓንሳብ ሓንሳብ ፍርሕ ትብል። እዚ ኩሉ፣ ገለ ዝረኣናዮ ኣሎ ፕሪቪየስ ናይት ወይ ዝረኣናዮ ነገር ኣሎ ኣዘኻኺሩ ምስ ናይ ቀደም ወይ ከዓ ኣብቲ መሬት ዘሎ ከዓኒ ሰንሲቲቭ ስለ ዝኾንና ንሕና ኮኔክትድ ከዓ ስለ ዝኾንና፣ ነልዕሎ እሞ ይስምዓና እሞ እቲ ሕዛንን ፍርሕን ገለ መለን ይፈጥረልና። ሚድያ ማለት፣ ከም እዚ ሕጂ ናተይ ሚድያ ማለት እዩ። ኦኬ፣ ውግእ ከዓኒ፣ ውግእ ድሕን ጌርካ ኣብ ውግእ ፍርሒ ኣሎ። ኦኬ፣ ጥሜት፣ ኦኬ፣ ጥሜትን ሕሰምን ከዓ፣ ይውስኽ እዩ ነቲ እንታይ እዩ ዝበሃል ነቲ ፍርሒ። ድሕን ጥሜት ኣሎ፣ ፅባሕ ከ እንታይ ክንበልዕ ኢና፣ እንታይ ክንከውን ኢና እንዳበልካ ፍርሒ ትገብር። ሕጂ ዝኾነ ነገር፣ ክቋፃፀርዎ ድሕን ደልዮም፣ ጥሜትን ውግእን መከራን እዮም ድፍስስሉ። ዝኾነ ሓላፊ ድሕን ጣራጥር ኮይኑ እቲ ህዝቢ ኣይቅበሎን እዩ። ውግእን ጥሜትን መከራን ክገብር ኣሎ። ሕጂ ንኣብነት ንዓለም ክቋፃፀርዋ ስለ ድፈርሑ፣ ካብ ምቁፅፃሮም ስለ ድወፁ፣ the only፣ እቲ ሓንቲ መንገዲ ናይ ሕማም ንኩልና መፂና ኣሎ፣ ናይ ኮሮና ኢልካ ንኩሉ ጠሚሮም፣ ሕጂ ድደለውይዎ ጥራሕ እዩ ሰብ ድኸይድ። ኣብዚኣ ቀይሕ ኣላይ ትኸይድ ኢኻ፣ ኣብዚኣ ብጫ ኣላይ ትኸይድ ኢኻ፣ ኣብዚኣ ሰማያዊት ኣላ፣ ኣብዚኣ ጸሊም ኣላ እንዳበሉ ብሕብርታት ንዓለም ሌበር ገይሮሞ ፓርት ኦፍ ኮንትሮል እዩ። ኤኒወይ፣ ኦኬ፣ ስለዚ ኩሉ ዝግበር ንዓና፣ ንሕና ባራዩ ኢና። ቅድሚ ሕጂ ነጊረኩም እየ፣ ንሕና ባራዩ ኢና፣ ናታቶም ባርያ ኢና። ንዕኦም ክንሰርሕ ኢና ኣብዚ ዘለና። እቲ ድህቡና ትምህርቲ ንዕኦም ንኸነገልግሎም ጥራሕ እዩ። ሕጂ እዚ ውግእ ድግበር፣ ኖ፣ ኖ፣ ንሕና ዓንተራት ኢና፣ ንሕና መሬት ሓፊሉ ድኸዶ ነገር የለን። ሰብ ድሕን መይቱ ተሰዊኡ ንበሎ፣ ዋላ whatever፣ ተበጅዩ፣ ዋላ ናይ ሃይማኖት ይኹን ዋላ ናይ ገለ መልታት ሰብ ድሕን ከይዱ ከይዱ ኣይምለስን እዩ። ኣርባዕተ ነጥቢ። እቲ መሬት ግን ኣይከይልን እዩ። ነገራት ግን ይቀያየሩ እዮም፣ ምሉ እዮም ባዕሎም። ናይ ትማሊ ጸላኢ፣ ናይ ሎሚ ፈታዊ እዮም። እሞ ኣብ ምንቲ ምንታይ እቲ ሰብ ይጠፍእ? ኦኬ፣ ክንፈልጥ ኣለና። ግን የፍርሕዎ፣ መጹኻ፣ ረኸቡኻ እንዳተባሃሉ ስለ ድፈራርሕዎ፣ ሰብ ስለ ድፈርሕ እቲ ኣክሰፕት ይኸውን። ኦኬ፣ ይኸይድ መፈት እዩ፣ ኣብ ውግእ ዝኣቱ ሰብ የለን። ፒሪየድ። ብፍጹም። ዋላ ኣብቲ ካልኦት ቅድሚ ሕጂ ነጊረ፣ ዋላ ኣብቲ ካልኦት ዓለማት ከማን ንግሪን ካርድ ወይ ንገለ ተደልዮም ተዘይኮኑ ወተሃደራት ዝኾኑ ወይ ከዓኒ ትምህርቲ ሓሚቖም ዋላ ሓንቲ ዝገብሮ የሎም ካብ ድራግ ናብ ገለታት ከም ገለ መለ ተዘይኮይኖም እቶም ናይ ብሓቂ ናይ ወተሃደር ኣይከዱን እዮም። ናይ ኤርትራ ከዓኒ ብፍርሒ ዓድኻ ወሰድዋ። ሕጂ ይርአ ኣሎ ናይ ኢትዮጵያ ባንዴራ። ኣነ ክዓቢ ከለኹ ንስእሎ ዝነበርና ዋላ መፅሓፍትና ዝሰኣል ዝነበረ እታ ብምልእቲ 14 ጠቅላይ ግዛት ዝበሃል እዩ፣ ነይሩ እቲ ማብ። ሕጂ ኣብ ቴሌቭዝዮናቶም ምልእ ተሓዋዊሳ ይወፅእ ኣሎ። እዚ ኩሉ ህዝቢ፣ እዚ ኩሉ ህዝቢ ዕድሚኡ ሙሉእ ዘጥፈአ፣ ኢንቨስት ዝገበረ፣ እዚ ኩሉ መንእሰይ ዝተሰዋኣሉ ነዚ ይኮነን። ብዝኾነ ንዓኹም ገዲፈልኩም ኣለኹ ደቂ ነጋውስ። ኦኬ፣ ፍርሒ ንዓና ንምድሓን ዘማዕብለና እዩ ፈጣሪ ዝሃበና። ፍርሒ ንዓና ንምድሓን፣ ኦኬ፣ ንምድሓን፣ ፍርሒ ከዓ ንምድሓን ይጠቅም እዩ። ሕጂ ንኣብነት ኣነ ያንግ ከለኹ ንባባ ኢለዮ፣ "ንምንታይ ኢና ንፈርሕ?" ብዓይ ባባ ብጣዕሚ ብርቱዕ እዩ ነይሩ። ብጣዕሚ ቨሪ ስትሪክት እዩ ነይሩ። ብጣዕሚ ብዝኾነ ሕጂ ንዓይ ሳ ስለ ዘላትኒ፣ እንታይ እዩ ፍርሒ፣ ከመይ እዩ ድመፅእ፣ ንምንታይ ኢና ንፈርሕ ገለ ምንታት ኢሉ ብዙሕ ይሓቲተዮ ኖ። ሕጂ ገሊፁለይ። ሕጂ ብዙሕ ግዲ ዘይተረዳእኒ ኮይኑ፣ ንስ ኣነ ኤሌክትሪክ ናይ መዝሓሊ ምሻሎ ፊዩዝ ነይሩ ድቕየር፣ ይቕይር ገለ ነይረ፣ ንዕበለ ይብሉኒ፣ ይቀይር፣ ብጣዕሚ እየ ዝፈቱ ከምታት ምሳር። ሕጂ ድሕን ፍርሒ ዘይብልና ውሽጢ ኢሉኒ ንዓይ ባባ፣ ድሕን ፍርሒ ዘይብልኪ ኬድኪ ኤሌክትሪክ ተሓስኪ ኸኢሉኒ። እዚኣ ደይ ትርስዓኒ። ሶ ፍርሒ ንዓና ይጠቕመና እዩ። ኦኬ፣ ግን ክንፈልጦ ኣለና፣ ኣብኡ ኣቲና ኣብኡ ክንቅመጥ የብልናን። ምክንያቱ ከዳኽመና ክእል እዩ፣ ዕድሜና ክወስደልና ክእል እዩ፣ ግዜና ክወስደልና ክእል እዩ። ካብቲ ክንደልዮ ንበፅሕ ዕላማ ከማነይ ጠጠው ከብለና ይኽእል እዩ። ኦኬ፣ ሶ ፍርሒ ጥቕምን ጉድኣትን ኣለዎ፣ ግን ከመይ ጌርና ንጥቀመሉ ክንፈልጥ ክንክእል ኣለና ደቂ ነጋውስ። ፍርሒ ከመይ ንምዕብል? ኦኬ፣ ፍርሒ ከይንምዕብል ይኣስረና እዩ፣ ከይንምዕብል ይኣስረና እዩ። ሕጂ ንኣብነት፣ ኦኬ፣ ፍርሒ ኩሉ ግዜ ኣሎ፣ ሓሳብና ኣበይ ኣሎ? ንምንታይ ግን ከነስተብህል ክንክእል ኣለና? ንምንታይ እዩ እዚ ፍርሒ ዘሎ? ኣሎ ፍርሒ ንዓና ክከላኸለልና እዩ፣ ግን ከነፅርዮን ከነላልዮን ክንፈልጦን ክንክእል ኣለና። ምክንያቱ ሕጂ ንኤርትራውያን፣ ኣነ ደቂ ነጋውስ ብኤርትራውያን፣ ኤርትራውያን፣ ኤርትራውያን ኣይትበልን። መን ደኣ ክብል? ኣነ ኤርትራዊት፣ ኤርትራውያን ኢና፣ ኤርትራውያን ብኤርትራውያን ክዛረብ ናይ ግድን ኣለኒ። እስኽን ንስኻ ኣይኮንክን ኣይበሃል። ሓደ ሓደ ኮመንት ዝብሉ ብዝኾነ ኤርትራውያን ሕጂ ከዓኒ ደቂ ነጋውስ፣ ኦኬ፣ ንሕና ፍርሒ ንዓና ኣብ ድሕሪት መሊሱና ዘሎ፣ ኣብዚ ዘለና ሲቹዌሽን ፍርሒ፣ ኣነ ናተይ ትንተና እዩ፣ ፍርሒ ይብል። ንምንታይ? ኦኬ፣ ንምንታይ? ኦኬ፣ ንኣብነት ፍርሒ ክመፀካ እንከሎ፣ እዚኣ እሞ ክብላ እየ፣ ድሕሪ ክነግረኩም እየ ንምንታይ። ክመፀካ ከሎ፣ ክመፀካ ይኽእል እዩ ኣብ እኩብ። ኦኬ፣ ንኣብነት ፍርሒ መፀና ክእል እዩ፣ እዚኣ እሞ ክገልፀ። ኣብ እኩባት ሰባት ክንቀርብ ከለና ፍርሒ ይስምዓካ እዩ። ምክንያቱ እስኻ ሓደ ሶል ወናኒ፣ ብዙሓት ሶላት፣ ዋላ ንስኻ ተምሃር፣ ፍለጥ፣ ዋትኤቨር፣ ብዙሓት ሶላት ኣለዉ ክመሃሩ ብዛ ዓለም ዝመፁ፣ ምሽ? ኦኬ፣ ገሊኦም ከማኒ ይፈልጡ ካባኻ ንላዕሊ፣ ገሊኦም ከዓኒ ብመጠኑ። ብዝኾነ ኣብ ቅድሚኦም ጠጠው ኢልካ ክትዛረብ ከለኻ ዓይኒ ሰብ ዝብሎ ከቢድ እዩ። ኦኬ፣ ስለዚ እቲ ፍርሒ ኣሎ። ኦኬ፣ ኮኔክት ጌርካ ኣለኻ ማለት እዩ ምስ ስምዒታትካ። ስምዒታት ደይብልካ ድሕን ኮንካ ፅቡቅ ኣይኮነን። ንእሽተይ ስምዒታት ክህልወካ ኣሎ። ሓደ ንሱ እቲ ፍርሒ ከማነይ እቲ ካብ መፅሓፍ ዘይኮነሲ ንሕና ኣለና መፅሓፍ ኣብ ውሽጥና። ሰብ ክሓዝን ክንሓዝን፣ ሰብ ኣብ ፍርሒ፣ ኣብ ስክፍታታት፣ እዚ ኩሉ ኣለና እግዚኣብሔር ኣምላኽ ዝሃበና። ስለዚ ፓርት ናትና እዩ፣ ካባና ንሕና ዝፈጠርናዮ እንዳበዝሐ ኸይድ እዩ፣ ግን ኣላ እታ መሰራት ንማለት እዩ። ኣብ እኩባስ ክንዛረብ ወተሃደር ከዓ ከምዚ ሕጂ ክገልፆ ፀናሕቲ፣ ወተሃደር ፍርሒ ኣለዎም። ኦኬ፣ ግን ናይ ግድን ስለ ተገደዱ እዮም ዝኸዱ እምበረይ፣ ኬድካ ጦር ሰራዊት፣ ወተሃደር፣ ዋትኤቨር፣ ተጋደልቲ ፍርሒ ኣሎ ከም ዝሞቱ። ግን እቲ ናታቶም ዕላማ ዝለዓለ ካብቲ ፍርሒ ስለ ዝኾነ ይኸዱ ነይሮም። ፍርሒ ዘይነበረ ማለት ኣይኮነን። ኦኬ፣ ሶ ፍርሒ ኣሎ። ምክንያቱ ድሕን ፍርሒ ዘየለ ከዓኒ ጠጠው ክብሉ እዮም ማለት እዩ፣ ክህሮም እዮም። ካብ ኣክንዲ ከምቲ ዝግበር ኣነ ይፈልጥን እየ፣ ወታደር ኣይነበርኩን። ከምቲ ዝግበር፣ ስለዚ እቲ ፍርሒ ከማነይ ከመይ ነብስኻ ኮንዳክት ትገብር፣ ግን ፍርሒ ኣሎ። ኦኬ፣ እዞም ኩሎም መንእሰያት ሕጂ ዝኸዱ ዘለዉ ይፈርሑ እዮም። ክምለሱ ድዮም ናብ ኣዲኦም? ኣይምለሱን እዮም። ክምለሱ ድዮም ናብ ስድራ ቤቶም? ኣይምለሱን እዮም። ይሓቱ ዶ? 100%። ሕጂ ክንዛረብ ከለና ከነለሊ ክንክእል ኣለና። ኦኬ፣ ኩሎም እተው ንሕና ኢና ድበሃል ዘሎ መጀመርታ ክንፈልጥ ክንክእል ኣለና። እዞም ሰባት ሰብ እዮም፣ ፍርሒ ኣለዎም። ክምለሱ ድዮም ንዓዶም? ኣይምለሱን ከማነይ ኣለዎም ጥያቄታት። ስለዚ ንሕና ክንጥንቀቕ ክንክእል ኣለና። ኦኬ፣ ምክንያቱ ዝዘራእናዮ ስለ ንዓፅድ ከይምለሰና ክንጥንቀቕ ክንክእል ኣለና። ወታደራት ኢለ ተጋደልቲ፣ ኣብ ቅድሚ ሰብ ኮንካ ክትዛረብ መጥፍኢ ሓዊ ንኣብነት እዞም ፋየር ብርጌድ ዝበሃሉ ሓዊ ዘጥፍኡ ቦርዱ ፍርሒ ኣለዎም። ዋላ ንሰብ ክሕግዙ፣ ዋላ ወታደራት ዋላ እዞም ፖሊሳት ገለ መለ ፍርሒ ኣሎ። ምክንያቱ ሓደ ካብ ሓንጎሉ ዝሰሓተ ድዩ ዋላ ገለ ባዕ ከየብሎ ፈርሑ እዮም፣ ፍርሒ ኣሎ። ግን ናይ ግድን ብምክንያት ዝገብርዎ ነገራት ኣሎ። ፍርሒ ኣብ ኩሉ ሓሳብካ ኣብ ፍርሒ፣ ኦኬ፣ ግን እዞም ሰባት እዚኣቶም ኩሉ ሓሳባቶም ኣብ ፍርሒ ይኮነን ዘሎ። ኩሉ ሓሳባቶም ልዕሊ ፍርሒ እቲ ናታቶም ዕላማ ስለ ዝኾነ እሱ ይዕብልሎ። ሽዑ እቲ ቀውታ፣ እቲ ጥሙሕታ ድበሃል ቀውቀው ዝብሎ ፎከስ ዝገብርሉ ናብቲ ዝለዓለ ዕላማኦም ስለ ዝኾነ ሽቶ ከይትብልሃ ተባሂለ። ኣብቲ ዝለዓለ ናታቶም ዕላማ ስለ ቀውታ ዝህቡ ፍርሒ ሃየር እቲ ልዒሎም ኣለዉ ካብቲ ፍርሒ ማለት እቲ ናታቶም ቫይብሬሽን። ኦኬ? ኦኬ፣ ሓሳብ ኣብ ዓቢ ምኽንያት ወይ ከዓ ኣብ ዓቢ ራእይ ድሕና ኣሎ እቲ ሓሳብ፣ ኦኬ፣ ስለ ዘሎ ወይ ስለ ዝተባሃልካ፣ ዋላ ተባሂልካ ሕጂ ምሽ፣ ኤርትራውያን፣ ንበዓል ናይ ንግስነት ናይ እንታይ ብልፅግና ድዮም ዝበሃሉ መንእሰያት ይጠፍኡ ኣለዉ። ኦኬ፣ ወይ ከዓ ንወዲ መድሂን በራት ንግስነት ክብል መንእሰያት ይጠፍእ ኣሎ። ስለ ዝተባሃሉ እዮም እምበር ናታቶም ምርጫ ተትኾን ንሕና ኣይንደሊን ኢና ንዋግኣሉ ነገር የለን። ኮፍ ኢልና ክንዛረብ ኢና ከማን ምስ በሉ ነይሮም። ምኽንያቱ ንሳቶም ስለ ዝኾኑ ዝሞቱ፣ ፍርሒ ስለ ዘለዎም ንኸይሞቱ። ነስተውዕል፣ ኣብዚ ኾንካ ዝዝረብን ኣብቲ መሬት ኮንካ ይፈላለ እየ ክብለኩም ኢለ። ፍርሒ ኣሎ፣ ንሕሰብ ፍርሒ፣ ንእሽተይ ኣብ ፍርሒ ንሕሰብ። ፍርሒ ኣሎ ዶ? ከመይ ፍርሒ ከመን ይስምዖም ይኸውን ኢና ንሕሰብ። ኦኬ? ኦኬ። ንናጽነት ሰብ ምድሓን ግን እቲ ዝዓበየ ሕጂ ናይ ገድሊ ታይም ፍርሒ ነይሩ ዶ? ኦፍ ኮርስ ክነብር እዩ፣ ሰብ እንድዮም። ኦኬ? ግን ንናጽነት ስለ ዝበሉ ይኣትዎ ነይሮም። ሕጂ ኸ ንምንታይ? ሕጂ ኸ ንምንታይ? ነቶም ንጉሳውያን ፋሚሊ ኢና በሃልቲ፣ ሰራሕተኛታት ዝነበሩ ናታቶም ክነግሱ፣ ንግስነት ንኽፍጠር፣ ደቂ ነጋውስ ይጠፍኡ? ሕሰብሉ፣ ሕሰብሉ። ዝፈራሕኩሞም ግዜ ዘክሩ። ኦኬ? እዚኦም ኣብ ቆልዑት፣ ዕድሚኦም ዘይተንከፍዎ ሲ ነቶም ዕድሚኦም ሙሉእ ፊዕ ክብሉ ዝነበሩ ፈቐዶ ኤውሮጳን ቻይናን ኣፍሪቃን ኤሽያን ንዓታቶም ኮፍ ከብሉ፣ ብጣዕሚ ዘተሓሳስብ እዩ። ከማን እዚ ክንሓስበሉ ክንክእል ኣለና ደቂ ነጋውስ። ኦኬ። ኦኬ። ነዚኣቶም ምድሓን ኢለ ሓሳብ ኣብኡ፣ የቅልቡ። ኦኬ፣ ስለ ሓሳቦም ዘቕልቡ እምበር ፍርሒ ኣሎ። ስለዚ ንሕና ዘይንገብሮ ነገር ግበሩ ኣይንበል። ፍርሒ ስለ ዘሎ፣ ፍርሒ ብኡ እዩ፣ ብብዙሕ ነገራት ፍርሒ፣ ዋላ መዓልታዊ፣ ዋላ ምስ ሰብ ክትሕወስ፣ ዋላ ከመይ፣ ምስ ደቅኻ ዋላ ከመይ ትዛረብ ኣሎ። ማታን ስለ ንዓኻ ክቡራት ስለ ዝኾኑ ብዙሕ ነገራት፣ ብዙሕ ዓይነት ፍርሒ ኣሎ። ኦኬ፣ ግን ንሕና ኸ ክንፈልጥ ክንክእል ኣለና። ከም ዝግበሩ ክበሃል ኣሎ ወይ ከዓ ከም ዝገብሩ ከብሎ ከመይ ኮን ዝስምዖም ኣሎ እዚኦም ሰባት እዚኦም ኢልና ክንሓስበሎም ክንክእል ኣለና። ንማለት እዩ ንእሽተይ ኣምፅኤ፣ ምኽንያቱ ናይ ግድን እዩ። ዝኾነ ትምህርቲ ኣነ ድምህሮ ኣብዚ ደውፅኦ ምስ ናይ ኤርትራ፣ ኤርትራ ኣይትበሊ ትብሉኒ፣ ናይ ግድን ከተሓዋውስ እየ፣ ምኽንያቱ ኣነ ኤርትራዊ ስለ ዝኾንኩ። ኦኬ፣ እዚ ኤርትራ ስለ ዝኾነ ማለት እዩ። ኦኬ፣ እንተ ዘይተመረፅኩ፣ ኦኬ፣ ሕጂ ንኣብነት፣ ኦኬ፣ ንዓና ድሕሪት ኣትሪፉና ዘሎ ኢለ ይኣምን። ሕጂ ንኣብነት ኣለዉ፣ ኤርትራውያን ካብ ዓዶም ዝወፁ፣ ከምቲ ዋላ ዝተምሃርሉ ዘይተምሃርሉ ንፉዓት ኣለዉ፣ ሕማቓት ኣለዉ፣ በብዓይነትና ኣለና። ኦኬ፣ ገለ ገለ ሰባት ግን እቲ ክገብርዎ ዝኽእሉ ኣዮም ክገብሩን እዮም፣ ኣይገብሩን ኣለዉ። ኣነ ከምቲ ዝሪኦ ዝዕዘቦ ዘለኹ ኣይገብሩን ኣለዉ። ምኽንያቱ ጽባሕ ንጎ ኸን ኣነ ተደይ ተመረጽኩ፣ ጽባሕ ንጎ ኸ ናተይ ሃይማኖት ተደይ ተመረጸ፣ ጽባሕ ንጎ ኸ ናተይ ኣውራጃ ተደይ ተመረጸ። So what? ሕጂ ኣብዚ ትምህርቲ ከም ደየለ ከለኹም ጥራሕ ክጽንዑ። እዚኣ ሓንቲ ነገር ክትፈልጡ ዘለኩም። ድሕን ፈሪሕካ ንሓደ ጽቡቕ ብድሕረይ ሳዕሪ ትብቆሎ ዓይነት እዩ። ምኽንያቱ፣ ሓደ ሓደ ሰባት ክሰርሑ ይደልዩ፣ ምናልባት፣ እንተ ደይ ተመረጹ ስለ ዝፈርሑ፣ እዚኣቶም ከማኒ ክቐርቡ ኣይግብኦምን እዩ። ምኽንያቱ፣ ራእይ የብሎምን። ኣብቲ ፍርሒ እዮም ዘለዉ። ልዕሊ እቲ ፍርሒ ራእይ ደይብሉ ሲ እንታይ ዓይነት መራሒ እዩ ክኾነና ንዓና፣ ዋላ መራሒ እዩ ክኾነና? ደቂ ነጋውስ፣ እዚ ክንሓስብ ክንክእል ኣለና። ዝኾነ ሰብ መፂኡ ክዛረብ ከሎ እንታይ እዩ ደልዩ? ኣበይ ቫይብሬት ከም ዝገብር ዘሎ ፍለጡ። ፍርሒ ታሕቲ እዩ። ኦኬ፣ ዋላ 20 ግዜ ይመሃር፣ ታሕቲ ቫይብሬት ዝገብር ሰብ ንኤርትራ ኣይግብኦን እዩ ክመርሕ፣ ኣይግብኦን እዩ ክመርሕ። ምክንያቱ ረእይዋ ኤርትራ ኣበይ ኣላ? ብፍርሒ ስለ ዝተመርሐት እያ። ካብ ፍርሒ ቫይብሬት ዝገብር ሰብ ስለ ዝመርሓ። ኦኬ፣ ከመይ ኢላ እቲ ትሕቲ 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 ዜሮ ኮይና ዘላ ኤርትራ። ጽቡቕ ኣላ ኤርትራ ብሉ። ሓደ ሲ ቀደም ዝፈልጣ ኤርትራን ሕጂ ዝፈልጣ ኤርትራን ኮፍ ኢሎም ዳርጋ ሓደ ዕድሚኦም ዓበይቲ እዮም። ሕጂ ኤርትራ ጽቡቕ ኣላ ኢልዎ እቲ ነቲፎዞ ናይዚ መንግስቲ ዘሎ ማለት እዩ። እቲ እዚ ጽቡቕ ኣሎ ዘይብል ከዓኒ እቲ መንግስቲ ክቕየር ኣለዎ ዝብል ከዓ ኢልዎ። ናይ ቀደም ኣስመራ ዲኻ ትብል ዘለኻ ዋላ ናይዚ ሓዳሽ ኣስመራ ኢልዎ። ኤርትራ ደኣ ናይ ቀደም ኤርትራ ዲኻ ትብል ዘለኻ ዋላ እዚ ሓዳሽ ኤርትራ? ምክንያቱ ናይ ቀደም ኤርትራ ስለ ዘይፈልጣ እዚ ዘላቶ ጽቡቕ ኮይኑ እዩ መሲልዎ። ብጣዕሚ ኣነ ኬፍ ሂባትኒ ሕጂ ምጽያ። ኣይ ሆፕ ኬፍ ክትበኩም፣ ኣይ ሆፕ ተረዲኣትኩም ክትኮን ደቂ ነጋውስ። ግን ኣብ ፍርሒ ኢና ዘለና። ፍርሒ ስለ ዘለዎም ኣነ ተደይ ተመረጽኩ ኸ፣ ወዲ ኣውራጃይ ተደይ ተመረጸ ኸ፣ ወዲ ሃይማኖት ተደይ ተመረጸ ኸ፣ ከምኡ እንዳተባሃለ እቶም ናተይ ጉሩቦ ኸ፣ እቶም ናይ ቀደም ተጋደልቲ ዶ፣ እዞም ናይ ሓደሽቲ መንእሰያት ዶ፣ እዞም ገለ እንዳተባሃለ ፍርሒ፣ እዚ ፍርሒ ዝፈጥሮ እዩ። ኦኬ፣ እዚ ክንሰርሓሉ ክንክእል ኣለና። ብኡ ኢና እምበረይ ዝኾነ ይምጻእ፣ ዝመርሐ ይምራሕ፣ ግን ዓድና ከነማዕብል ብደገን ውሽጥን ዘሎ ህዝቢ ኣብ ሓደ ክሰምር ክበሃል። ኣብ ውሽጢ ዘለዉ ከ ኣለዉ። ንሕና ከምዚ ጌርና እንዲና፣ ፍርሒ ኣሎ። መጺኦም እዚኦም ከም ዝተገበሩና ኸ፣ እንተተፈረድና ኸ፣ እንተተበልና ኸ፣ እቲ ህይወቶም ከማነይ ከይነበርዎ ብፍርሒ ክኸዱ እዮም። ብጣዕሚ ሕማቕ ከይነበሩ ክኸዱ እዮም። ምክንያቱ ንኸብድኻ ኢልካ ጥራሕ ኣይኮንካን ትነብር። ምክንያቱ ድሕን ካብ ፍርሒ ወፂኦም ግን ኦኬ፣ ኣነ ሚስቴክ ገይረ፣ ኦኬ፣ ተጋጌ፣ ብጌጋይ ተቐፅዐ፣ ሓንጎለይን ልበይን ኣብሪሄ፣ ኡፈይ ኢለ ይነብር። ምክንያቱስ ከምዚ ዕዳ ኣነ ዕዳ ወሲድካ ድሕን ደይመለስካያ ሕማቕ እዩ ዝስምዓካ። እዚኣ ከዓ ትወራረስ እያ ከዓ እዚኣ ክንፈልጣ ዘለና። ኤኒወይ፣ ናብ ካልእ ከየብለኩም ደቂ ነጋውስ ጣላሎ ክብል ደልየ ዘለኹም ኣይንፍራሕ። ኦኬ፣ ኣይንፍራሕ። ምክንያቱ ፍርሒ ንዓና ኣብ ደገ ከንብረና እዩ፣ ደቅና ከምኡ እንደገና ከዓ ክወፅኦም ስጋብ ኤርትራ ዝበሃል ኣብ ኤርትራ ዘይኮን እታ መሬት ክትህሉ እያ። ግን ሓደሽቲ ሰባት እዮም ክመፁ። ሓደሽቲ ሰባት ከመን እዮም ዝመፁ ዘለዉ? እቲኦም ካልኦት ዓዶም ዝተጠቀሙሉ ቢዩቲፉል ብርሃን መፂ። እቲኦም ዓዶም ዝተጠቀሙሉ ዋላ ሓንቲ ሕጂ ክጥቀሙ ዘይክእሉ ሓድሽ ዓዲ ዝደልዩ ዘለዉ እዮም ክመፁ። ክንጥንቀቅ ኣለና። ምክንያቱ ኣብ ደለናዮ ኣሊና ሰላም ክንነብር ኣይንኽእልን ኢና። ምክንያቱ እታ መሬት ንወለዶታት ደብላዓትና ስጋብ ሕጂ ካብ ሚልዮናት ሚልዮናት ካብቲ ሓንቲ ኣደ ጸላም ካብ ሚልዮናት ስጋብ ሕጂ እንዳተወራረሰ ናትና ጅን ዝመፀ መሬት ዝሃበትና ድሕን ጠሊምናያ ኣብ ዘለናዮ ኣሊና ኩሉ እዚ ብዛዕባ ውሽጥና ተዛሪበ ነይረ። እተን ኮላሊትና ገለ መለ ገለ ኩላ ነናታ ስታር ኣላታ። ኩላትን ክንሕተት ኢና። ኢኑ ያው ከይወስደኩም እንደገና ፍርሒ ከይንፈጥር ግን ክትወስድ ናይ ግድን ክትህብ ኣለካ ክብል ኢለ እየ። ኦኬ፣ ፍርሒ ብመዓልታዊ ንገብሮም ምልላይ። ሕጂ ከመይ ጌርና ኢና ፍርሒ? ኣይ ቲንክ ኣብኡ በፂሐ ዘሎ ናብ ኩሉ ምሕሳብ ኣብ ኦኬ፣ እዚኣ ምኽንብባ እንተዘይተመረፅኩ ኢልካ ኢነየ እየ። ንዝበዝሐ ሰብ ግን ክንሓስብ ክንክእል ካብ ኣነ ዘይተመረፅኩ ክብል ዝበዝሐ ኤርትራዊ ሰላም ክረክብ ቅሳነት ክረክብ ኢልካ ድሕን ሓሲብካ እስኻ ከማነይ ካብ ፈጣሪ ክረዲት ትረክብ ኩባያኻ ከዓ ትመልእ። ብዝኾነ ኣብ ኩሉ ምሕሳብ ኣብ ኩንነት ምሕሳብ ኣብ ዘየሎ ዘይምሕሳብ ኣብ ዘየሎ ዘይምሕሳብ። ሕጂ ፍርሒ ከመይ ጌርና ፍርሒ ከነለልዮ ክንክእል ኣለና። ኦኬ፣ የዋፃፅኣካ ድዩ እቲ ፍርሒ? ኦኬ፣ ዋላ ኣየዋፃፅኣካን። ዋላ ናይ ብሓቂ ፍርሒ ድሕን ኣሎ የዋፃፅኣካ ድዩ የዋፃፅኣካን? ድሕን እንደገና ንዓኻ ዘዳኽመካ ኮይኑ ክትስዕቦ የብልካን። ፍርሒ ብመዓልታዊ ንገብሮ ምልላይ እቲ መዓልታዊ ንገብሮ ዋላ ንሪኦ ኣብ ሚድያ ይኹን ከም ዝቀተልዎም በለለሎ ዝበሃል ብሕልፊ ኣኽባር ናይዚ ዓለም ብዝካለና መጠን ክንርሕቅ ክንክእል ኣለና። ሓንጎልና ፅቡቅ ፋንክሽን ክገብር ድሕን ኮይኑ ፍርሒ ክትሕዞ ዘይክእል ነገር እዩ። ክትሕዞ ኣይትኽእልን ኢኻ። ኣይጭበጥን እዩ። ብውሽጢ ውሽጢ ግን ክኣስረካ ክእል። ኦኬ፣ ከምዘ እንዳ እሱራት ዋላ ሓንቲ ክትገብር ኣይትኽእልን ኢኻ ድሕን ፍርሒ ኣሎ። ኦኬ፣ ካልኦት እንተረብሑ ኢልካ ካደይ ምሽጋር ይርብሑ። ጉድ ላክ። ስራሕ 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 ንስኻ። ኦኬ፣ ሃቦ ይርብሕሉ። ምክንያቱ ኣብዚ ሂብካ ናይ ግድን ኢኻ ክትወሃብ። ዋላ ሰብኣይ ሃበካ ነቸር ክትበካ። ኦኬ፣ እዚ የለን ኣብዚ ዓለም። ፕሊስ ንእሽተይ ኣፅንዑ ኢኹም፣ ንእሽተይ ተማሃሩ፣ ተማራመሩ። ዋላ ኣብቲ ፋሚሊኹም ዋላ ኣብቲ ህዝቢ ኣስተውዕሉ። መን እንታይ ከመይ ኣበይ፣ እዚ ንሱ ንገዛእ ርሱ ለርኒ ትምህርቲ እዩ። ኦኬ፣ እንታይ ሽግር ኣሎ ሕጂ? ካልኦት እንተረብሑ ኸ የስ እንታይ ሽግር ኣሎ? ሃቡ ሃቡ ሃቡ። ኦኬ፣ ከማን ሽምኹም ዕድሜኹም ሙሉእ ብፅቡቕ ከማን ትለዓሉ ካብ ብክፉእ። እዚ ሰብ እዚ ተማሂሩ እዩ፣ እዛ ሰብ እዚኣ ተማሂራ እያ፣ ግን ከምዝን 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 ገይሩ ኤርትራዊ ኣብዚ ሲትዌሽን ከሎ ካካይ እዩ ወዲ ካካይ ክትበሃሉ፣ ካካያት እዮም እዚኣቶም፣ ኖት ጉድ ክትበሃሉ ፅቡቅ ኣይኮን። እዚኣቶም ጥዑያት፣ ኣቦኡ ከምዚ፣ ኣዲኡ ከምዚ፣ እተወላዱ ከምዚ ከምዚ ክትበሃል እዩ ፅቡቅ። ኣነ ከምኡ መስለኒ። ስለዚ ኣብኡ ድሕና ኣለኻ ከማነይ ፅቡቅ እዩ። ርእስኻ ኣልዒልካ ትኸይድ። ኦኬ፣ ካብ ትስደድ ወይ ርእስኻ ትድንን ወይ ትሕባእ። ኦኬ፣ ወይ ትሕባእ፣ ውግእ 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 ጥራሕ ትፈጥር። ደቂ ኣውራጃይ ሃይማኖተይ፣ እዚ ባዕልኻ ኢኻ ናፃ ትኸውን። እዚታት ክጠፍእ ክኽእል ኣሎ። እዚ ወዲ ኣውራጃይ ንዓኻ ዝሰማማዓካ ክኸውን ኣለዎ። ወዲ ኣውራጃይ፣ ወዲ ሃይማኖተይ፣ ወዲ ገለ ኖ፣ ንዓኻ ዝሰማማዓካ ኮፍ ኢልካሲ ክትመያየጥ ከም ካራ ክትሰሓሓል ትኽእል ዲኻ? ቁም ነገር እዚ ሰብ እዚ ክገብር ድዩ? እዛ ሰብ እዚኣስ ቁም ነገር ክትገብር ትኽእል ድያ? ዋላ ነቲ ናይ ኣውራጃ ኢላ ጥራሕ ንሙሉእ ዓዲ ሓንጎልና ከነስርሖ ክንክእል ኣለና። ኣውራጃ ኣነ ኬፍ እዩ ዝህበኒ፣ ፅቡቅ እዩ፣ መለለይ ይኾነካ እዩ። ካበይ ኢኻ? ካብዚ ኣውራጃ ሱቕ ፍሉጥ እዩ፣ መንነት መለለይ ኣለካ። እቶም ንኣብነት ሕጂ ብኣውራጃ ኬፍ ዘይህቦም ሓቆም እዮም። ምክንያቱ ድሕን ኣውራጃ ዘይብሎም ብሎንጊን የለን ማለት እዩ። ኣነ ናይዚኦም እየ ክትብል ድሕን ዘይትኽእል ኮንካ ከተጥፍኦ እዩ ዘለካ። ስለዚ እቲ ኣውራጃ ከማን ኣይንፍርሓዮ። ዋላ ሃይማኖት፣ ሃይማኖት ከማን ክፍራሕ ኣይግባእን እዩ። ኦኬ፣ ዋላ ናይ ሃይማኖት ምስልምና ይኹን ደቂ ነጋውስ ኣብዚሐ ኢልኩም ደኣ ከይኮን እምበር፣ ዋላ ሃይማኖት ናይ ክርስትና ፅቡቅ እዩ። ስኩል እዩ፣ ስታዲ ትምህርቲ እዩ። ከምዚ ማትስ፣ እንግሊሽ፣ ሳይንስ፣ ጂኦሜትሪ ገለ ዓይነት ከምኡ እዩ። ትምህርቲ እዩ። ኣነ ቅድሚ ሕጂ ገሊፀዮ እየ። እንደገና ምናልባት ክገልፆ ክፍትን እየ ደቂ ነጋውስ። ስለዚ ኩሉ ናትና ስለ ዝኾነ ኤምብሬስ ክንሓቅፎ ክንክእል ኣለና፣ ክንሪኦ ክንክእል ኣለና። ፀፅቡቅ ካብኡ ከዓ ክንወስድ ኣለና። ኦኬ፣ ፈትወክም እየ፣ ፈትወክም እየ፣ ፈትወክም እየ ደቂ ነጋውስ። ኣዝየ ቢዕቢዮ። ቻው።